ኤርትራ እዩ። ኤርትራ እዩ። ሕጊ ንኽነግስ ኢድ ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ኢድ ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ኣብ ርሑቕን ቀረባን ብምዃን መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ቀኒኹም? ሎሚ እውን ከም ወትሩ ሰሙናዊ መደባትና ንፍልም ኣለና። ብዜና ፖሊስ ክንጅምር። ሰላምን ጥዕናን ንዓኹም ይኹን ዝኸበርኩምን ዝኸበርክን ሰማዕቲ ድምፂ ፖሊስ ኤርትራ። ንሎሚ ዝተዳለወ ሰሙናዊ ዜና ፖሊስ ሒዘልኩም ቀሪበ ኣለኹ። ኣንባቢ ዜና ኤርምያስ ኣስፋየ። ፈለማ ኣርእስታቱ። ብሓደጋ ምህማም ባስካ ሽዱሽተ ሰባት ሞይቶም። ብስርቂ መኪና ዝተጠርጠረ ኣብ ትሕቲ ቀይዲ ኣትዩ። ነትጒ ፍሊት ዝጠንቁ ባርዕ ሞት ኣስዒቡ። ሬሳ ጓል 19 ዓመት ክጉሕፍ ዝፈተነ ጥርጡር ፖሊስ ተታሒዙ። ኣብ ልዕሊ ዜጋታት ሲንጋፖር ገበናት ምትላል ክፍጽሙ ዝጸንሑ 12 ጥርጡራት ተቐይዶም። ፖሊስ ዱባይ ሰብ ዝሰርሖ ብልሒ ኣእምሮ ብምጥቃም ብቕትለት ንዝጥርጠር ክሱስ ቀይዱ። እዚ ድምፂ ፖሊስ ኤርትራ እዩ። ኣርእስታት ዜና ክሰምዑ ጸኒሕኩም፣ ዝርዝራቱ ኣስዒበ የቕርበልኩም። ብ19 ለካቲት 2023 ንጎ ኣብ ዓዲ ንዱቕ ምምሕዳር ከባቢ ደግመ መት ንኡስ ዞባ ዓረዛ ብዘጋጠመ ሓደጋ ምህማም ባስካ ሽዱሽተ ሰባት ክሞቱ ከለዉ፣ ትሽዓተ ሰባት ድማ ከቢድን ቀሊልን ማህሰይቲ ከም ዝወረዶም ፖሊስ ዞባ ደቡብ ሓቢሩ። ሓላፊ መርመራ ገበንቲ ዞባ ሜጀር ገብረ ህይወት ኣርኣያ ንድምፂ ፖሊስ ከም ዝገለጾ፣ ጠንቂ ናይቲ ኣብ መንበሪ ቤት ኣቶ ክብረኣብ ጎይትኦም ሓጎስ ዝተባህለ ነባርቲ ንኡስ ዞባ ዘጋጠመ ሓደጋ ኣብ ቀጽሪ ገዝኡ ዝተሃንጸ ዕምቆት ዘለዎ ናይ ማይ ባስካ ብዘይ ዝኾነ ሓጋዚ ዓንዲ ዝተሰርሐ ምንባሩ ብምሕባር፣ እቲ ነዊሕ ዓመታት ዘቑጸረ ባስካ ኣብ ኣተሃናንጽኡ ብዝነበሮ ጉድለት ክሃምም ከም ዝኸኣለን ከም ሳዕቤኑ ኣብ ልዕሊ እቶም ንጥምቀትን ጸበልን ምስ ወለዶም ዝመጹ ዝበዝሑ ህጻናት ዝርከቦም ቤተሰብን ፈተውትን ሞትን ኣካላዊ ማህሰይትን ከም ዝወረደ ገሊጹ። በቲ ኣሰቃቂ ሓደጋ ካብ 4 ክሳብ 10 ዓመት ዝዕድሚኦም ኤደን ኣብርሃለይ ወልደ ሩፋኤል፣ ሃኒባል ኣብርሃለይ ወልደ ሩፋኤል፣ ያሬድ ኤፍሬም ተወልደ፣ ዲያና ገብረ ንጉስ ሰመረ፣ ቤቱ መድሃኔ ገዛኢ፣ ከምኡውን ጓል 28 ዓመት ሰላም ጎይትኦም ክብረኣብ ክሞቱ ከለዉ፣ ካብ 3 ክሳብ 20 ዓመት ዝዕድሚኦም ካልኦት ትሽዓተ ሰባት ከኣ ቀሊልን ከቢድን መጉዳእቲ ከም ዝወረዶም ሜጀር ገብረ ህይወት ወሲኹ ሓቢሩ። ኣብ መወዳእታ ፖሊስ ዞባ ደቡብ ህሱያትን ሬሳታትን ካብ ቦታ ፍጻመ ሓደጋ ኣብ ምውጻእ ህዝቢ እቲ ንኡስ ዞባ ምስ ፖሊስ ዘካየዶ ምትሕብባር ዝምስገን ምንባሩ ጠቒሱ፣ ብተመሳሳሊ ሓደጋታት ህይወት ሰብ ከይጠፍእ ህዝቢ ዝሃንጾም ባስካታት ብቑዕ ክእለት ብዘለዎም መሃንድሳት ዝተሰርሑ ምዃኖም ከረጋግጽን ዝኾነ ምልክታት ናይ ምህማም ምስ ዝዕዘብ ከኣ ተቐላጢፉ ናይ ምጽጋኖም ስጉምቲ ክወስድ ከም ዝግባእ ኣዘኻኺሩ። ኣብ ኣስመራ ኣብ ጽምዋን ጸልማትን ተዓሺገን ዝጸንሕኦ መካይን ብተመሳሳሊ መፍትሒ ከፊቱ ገንዘብን ንብረትን ክሰርቕ ዝጸንሐ ከም ዝተታሕዘ ካብ ቀዳማይ መደበር ፖሊስ ዝተረኽበ ሓበሬታ ኣፍሊጡ። ጥርጡር 57 ዝዕድሚኡ ኣባይ ብርሃነ ኣባይ ዝተባህለ ተቐማጢ ኣስመራ ኮይኑ፣ ኣብ ከባቢ ባርሊኖ ዕዳጋ ሓሙስ ካብ ሓንቲ ተዓሺጋ ዝነበረት መኪና ስፖርቴሎ ከፊቱ እናሰረቐ ከሎ እዩ ብምትሕብባር ህዝቢ ክተሓዝ ክኢሉ። እዚ 13 ሕሉፍ ምዝጉብ ገበናት ዘለዎ ተጠርጣሪ፣ ቅድሚ ሕጂ እውን ብተመሳሳሊ ገበናት ክሳብ 12 ዓመታት ኣብ ኣገልግሎት ማእሰርትን ተሃድሶን ተቐጺዑ ዝወጸን፣ ካብ ዝሓለፈ ጌጋታቱ ዘይተምሃረን ዕሉል ሰራቒ ምዃኑ ቀዳማይ መደበር ፖሊስ ኣረዲኡ። ቀዳማይ መደበር ፖሊስ ዞባ ማእከል፣ ተመሳሳሊ ፍጻመታት ዘጋጠሞም መራሕቲ መካይን ኣብ እዋኑ ኣብ ቀረብኦም ናብ ዝርከብ መደበር ፖሊስ ከመልክቱ ከም ዘለዎም ብምሕባር፣ መራሕቲ ወይ ወነንቲ መካይን መካይኖም ኣብ ውሑስ ቦታ ክዕሽጉን ንስርቂ ዝዕድም ንብረት ይኹን ገንዘብ ኣብ ውሽጠን ከይገድፉን ኣዘኻኺሩ። ኣብ ኣስመራ ከባቢ ቤት መኽኣ ብእንዳ ጤሳ ኣብ ዝፍለጥ ገዛውቲ ብ10 ለካቲት 2023 ሰዓት 6:30 ቅድሚ ቀትሪ ነትጒ ፍሊት ዝጠንቁ ባርዕ ኣብ ህይወት ሰብ ሞት ኣብ ንብረት ከኣ ዕንወት ከም ዘውረደ ሓምሻይ መደበር ፖሊስ ዞባ ማእከል ሓቢሩ። ኣዛዚ እቲ መደበር ፖሊስ ሰርጌንት በየነ ርእሶም ንድምጺ ፖሊስ ከም ዝገለጾ፣ 59 ዓመት ዝዕድሚኣን ኣደ ኣርባዕተ ውሉዳትን ዝኾነት ወይዘሮ ማርያ ዓንደማርያም ኣርኣያ፣ 1.20 ብ1 ሜትሪ ትርብዒት ሜትር ኣብ ስፍሓቱ ዓይኒ ምድሪ ጽንጽያታት ንምቕታል ሽምዓ ወሊዓ ፍሊት ድሕሪ ምጥቃማ ብሓያል ነትጒ ዝተደረኸ ባርዕ ከም ዝፈጠረ ጠቒሱ፣ ብሰሪ'ቲ ኣብ ነብሳ ዝወረደ ቃጸሎ ኣብ መወከሲ ሆስፒታል ሓሊበት ጽኑዕ ሕክምናዊ ክንክን ክግበረላ ድሕሪ ምጽናሕ፣ ድሕሪ ሓደ ሰሙን ከም ዝዓረፈት ኣረዲኡ። በዚ ኣጋጣሚ፣ ከም ሃመማን ጣንጡን ዝኣመሰሉ ጽንጽያታት ንምቕታል ኣብ መንበሪ ቤትና ይኹን ስራሕና እንጥቀመሉ ፍሊት ኣብ ጥቓ ሓዊ ኣይነቕርቦ ዝብል ጽሑፍን ንሓደገኛነቱ ዝሕብር ስእሊ ዓስከሬንን ከም ዘሎ ኣስተብሂልና ክንጥንቀቕ ከም ዝግባእ ዝሓበረ ኣዛዚ ሓምሻይ መደበር ፖሊስ፣ ሓዊ ክፈጥሩ ዝኽእሉ ኣባራዕቲ ነገራት ኣብ ቤትና ኣብ ዝህልውሉ እዋን ፍሊት ካብ ምጥቃም ክንቁጠብ ከም ዝግባእ ኣዘኻኺሩ። ምስ ዕትሮ ጋዝ፣ ኤሌክትሪክን ቃጸሎ ሓውን ዝተተሓሓዙ ሓደጋታት ባርዕ ኣብ ኩለን ዞባታት ሃገርና ዘጋጥሙ እኳ እንተኾኑ፣ ነትጒ ፍሊት ዝጠንቁ ሓደጋ ባርዕ ግን ናይ ፈለማ ተርእዮ ምዃኑ እዮም ጸብጻባት ፖሊስ ዝሕብሩ። ዝስዕብ ኣህጉራዊ ዜና ፖሊስ እዩ፣ ምሳና ጽንሑ። ኣብ ከተማ ምፑማላንጋ፣ ደቡብ ኣፍሪቃ፣ ስሙ ዘይተጠቕሰ 38 ዓመት ዝዕድሚኡ ጥርጡር፣ ሬሳ ጓል 19 ዓመት መንእሰይ ኣብ ውሽጢ ቦርሳ ጠቕሊሉ ብምሽፋን፣ ኣርባዕተ ኣብ ዝመንኮርኮራ ተደፋኢት ዓረብያ ጽዒኑ፣ ናብ እንዳ ጓሓፍ ክጓዓዝ ኣብ ዝፈተነሉ፣ ብምክትታል ህዝቢ ኣብ ቀይዲ ከም ዝኣተወ ተሓቢሩ። ገበናዊ ተግባር ጥርጡር ክቃላዕ ዝኸኣለ፣ በቲ ኩነታቱ ዝተጠራጠራ ሰለስተ ደቂ ኣንስትዮ ኣብ ምክትታሉ ከለዋ፣ እቲ ሬሳ ግዳይ ዝሓዘ ቦርሳ ካብታ ዓረብያ ድሕሪ ምውዳቑ፣ ሓንቲ ካብኣተን እንታይነቱ ንምርግጋጽ ተቐላጢፋ ነቲ ተጠቕሊሉ ኣብ ቦርሳ ዝኣተወ ሬሳ ከፊታ ድሕሪ ምርኣያ ምዃኑ ኣፈኛ ፖሊስ እታ ከተማ ብርጋደር ሰልቪ ሞህለላ ገሊጹ። እቲ ኣፈኛ ፖሊስ ብዛዕባ እቲ ፍጻመ ኣመልኪቱ ክገልጽ ከሎ፣ እተን ደቂ ኣንስትዮ እቲ ዝተዓዘብኦ ኩነታት ኣዝዩ ስንባደ ከም ዝፈጠረለንን በዚ ዝተቖጥዑ ነበርቲ ናይቲ ከባቢ ድማ ንፈጻሚ ገበን መርኣያ ቁጥዐኦም ብኢዶም ኮነ ብዝሓዝዎ ናውቲ እናተሰሃልዎ ከለዉ፣ ኣባላት ፖሊስ ኣብቲ ቦታ ስለ ዝተረኽቡ፣ እቲ ዝነበረ ሃዋሁ ክሃድእ ከም ዝኸኣለ ኣረዲኡ። ጥርጡር ካብ ተሓታትነት ንምህምላጥ ክሃድም ሃቂኑ እኳ እንተነበረ፣ ፖሊስ ግን ተቐላጢፎም ክሕዝዎ ከም ዝኸኣሉን ንህጹጽ ሕክምናዊ ረድኤት ብሓለዋ ፖሊስ ተሰንዩ ናብ ሆስፒታል ከም ዝተላእከን እቲ ኣፈኛ ፖሊስ ወሲኹ ገሊጹ። እቲ ዝነበረ ክስተት ኣዝዩ ኣሰንባዲ ምንባሩ ዝገለጸ ሞህለላ፣ ጠንቅን ድርኺትን ናይቲ ገበናዊ ፍጻመ ንምንጻር፣ ሬሳ ንናይ ድሕረ ሞት መርመራ ማለት ፖስት መርተም ናብ ሆስፒታል ተላኢኹ ምህላውን ኣብ ልዕሊ ጥርጡር ድማ ዕቱብ መርመራ ይቕጽል ከም ዘሎን ኣነጺሩ። ፖሊስ ሲንጋፖር መስመራት ቴሌፎን እናተጠቕሙ ኣብ ልዕሊ ዜጋታት ሃገሩ ገበናት ምትላል ክፍጽሙ ከም ዝጸንሑ ዝገለጾም 12 ጥርጡራት ኣብ ማሌዥያ ከም ዝተቐየዱ ኣፍሊጡ። ንኣፈናዊ ውጽኢት መርመራ ምርኩስ ዝገበረ ጸብጻብ ፖሊስ ማሌዥያ ከም ዘነጽሮ፣ እቶም ጉጅለ ጥርጡራት ሲም ካርድ ሲንጋፖር ተጠቒሞም ቴሌፎን ብምድዋል ብሓሶት ክመሓዘዉን ኣታሊሎም ገንዘብ ክግብቱን ዝጸንሑ ኮይኖም፣ ካብ ወርሒ ታሕሳስ ናይ ዝሓለፈ ዓመት ኣትሒዞም ኣብቲ ገበን ብንጥፈት ክዋስኡ ጸኒሖም። እቲ ጸብጻብ ወሲኹ፣ እቶም ጉጅለ ጥርጡራት ተመሳሳሊ ኣገባብ ብምጥቃም ካብ ልዕሊ 360 ዜጋታት ሲንጋፖር ልዕሊ 1.3 ሚልዮን ዶላር ከታልሉ ከም ዝኸኣሉ ክጠቅስ ከሎ፣ ካብ ወርሒ ጥሪ ንነጀው ኣብ ልዕሊ 490 ዜጋታት ከተግብሮ ዝሃቀኑ ፈተነ ከይተዓወተ ከም ዝተረፈ ገሊጹ። እዚ ከምዚ ኢሉ ከሎ፣ ፖሊስ ምስቶም ጉጅለ ገበነኛታት ብምትሕብባር ካብ ሕጊ ወጻኢ ገንዘብ ኣብ ምስግጋር ተሓባበሩ ከም ዝጸንሑ ዝገለጾም ካብ 18 ክሳብ 46 ዓመት ዝዕድሚኦም ተወሰኽቲ 14 ጥርጡራት ከም ዝቐየደ ኣፍሊጡ። ኣብ ሲንጋፖር ብዘይ ወግዓዊ ፍቓድ ዘይሕጋውን ዘይቅኑዕን ርክባት ቴሌፎን ምክያድ ካብ 2 ክሳብ 3 ዓመት ዝበጽሕ ማእሰርቲ ወይ ገንዘባዊ መቕጻዕቲ ወይ ድማ ብኽልቲኡ ዘፍርድ ኮይኑ፣ ጥርጡራት በዚ ቀሪቡሎም ዘሎ ክሲ ገበነኛታት ኮይኖም እንተደኣ ተረኺቦም ተመሳሳሊ መቕጻዕቲ ክበጽሖም ከም ዝኽእል ይሕበር። ናይ መወዳእታ ዜና። ኣብ ዱባይ ክልተ ኤስያውያን ብ60 ደርሃም ድሕሪ ምስሕሓቦም፣ እቲ ሓደ ብስሕለት ካራ ክመውት ከሎ፣ ጥርጡር ኣብ ዘይተፈልጠ ቦታ ድሕሪ ምስዋሩ፣ መደበር ፖሊስ ኣልራፋ ሰብ ሰርሖ ብልሒ ኣእምሮ ማለት ኣርቲፊሻል ኢንተለጀንስን ዝተረቓቓ ካሜራታትን ብምጥቃም፣ ንጥርጡር ኣብ ውሽጢ 3 ሰዓታት ኣብ ትሕቲ ቀይዲ ከም ዘእተዎ ኣፍሊጡ። ፖሊስ ካብ ህዝቢ ብዝረኸቦ ሓበሬታ ኣብ ውሽጢ 3 ደቓይቕ ኣብ ቦታ ፍጻመ ገበን ከም ዝተረኽበ ወሲኹ ዝገለጸ እቲ ሓበሬታ፣ ጥርጡር መሳርሒ ገበን ዝጥቀመሉ ካራ ኣብቲ ቦታ ተደርብዩ ምጽንሑን ኣብ መንጎ ሞትን ህይወትን ትልኽ ክብል ዝጸንሐ ግዳይ ድማ ብህጹጽ ናብ ሆስፒታል ክበጽሕ ከም ዝተገብረን ጠቒሱ፣ ብሰሪ እቲ ኣብ ኣፍ ልቡ ዝወረደ ተደጋጋሚ መብሳዕቲ ካራ ግን ድሒሩ ክመውት ከም ዝኸኣለ ኣነጺሩ። ኣዛዚ እቲ መደበር ፖሊስ ኮሎኔል ዑመር መሓመድ ብን ሓምድ ኣልባያን ምስ ዝተባህለት ማዕከን ዜና ኣብ ዝገበሮ ቃለ መሕትት፣ ፖሊስ ዱባይ ኣብዚ እዋን እዚ ዓጢቖም ዘሎ ዝተራቐቑ ካሜራታትን ሰብ ሰርሖ ብልሒ ኣእምሮን ገበነኛታት ብቕልጡፍ ኣብ ምቕያድን ጸጥታ እታ ሃገር ኣብ ምውሓስን ልዑል ኣበርክቶ ከም ዘለዎም ኣረዲኡ። እምበኣርከስ ዝኸበርኩም ዝኸበርክን ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝተዳለወ ሰሙናዊ ዜና ፖሊስ ኣብዚ ዛዚምና ኣለና። ምስ ተረፉ መደባት ድምጺ ፖሊስ ኣሓድገኩም። ሰላም። እዚ ድምጺ ፖሊስ ኤርትራ እዩ። ስዒቡ ዝቐርብ መደብ ምክልኻል ገበን ኮይኑ፣ ንሎሚ ኣብ ምኽባር ሕግታት ኢሚግሬሽን ዘተኮረ መደብ እዩ ክኸውን። ሕጊ ነኽብር፣ ንሕጊ ንገዛእ ኣብ ትሕቲ ዝብል ኣርእስቲ ካፕቴን ብርሃነ ዘካርያስ ዘዳለዎ ጽሑፍ ሽሻይ ተመልሶ ከቕርቦ እዩ። ካብን ናብን ኤርትራን ዝተፈላለያ ሃገራትን ዝግበር መገሻታት ኣብ ሕግታት ክፍሊ ኢሚግሬሽንን ዜግነትን ዝተመርኮሰ እዩ። ሕግታተን ከኣ ኣብ ዝኽተልኦ ፖሊሲታት ዝተመርኮሰ እዩ። ገያሾ ዝጥቀሙሎም ዓይነት መጓዓዝያታት ዝተፈላለዩ ክኾኑ ይኽእሉ እዮም። እቶም ምርጫኦም መጓዓዝያ ምድሪ ዝኾኑ ኣውቶቡሳትን ሚኒባሳትን ወይ እውን ባቡራት ክጥቀሙ ከለዉ፣ ነዚ ዝተጠቕሰ ዓይነት መጓዓዝያ ዘይመርጹ ገያሾ ድማ መርከብ ወይ ነፋሪት ክጥቀሙ ይኽእሉ። ብሰለስቲኡ ኣፍደገታት ማለት ብምድሪ፣ ባሕርን ኣየርን ንምንቅስቓስ ግን ሕግታት ክፍሊ ኢሚግሬሽንን ዜግነትን ምኽባር ግድነታዊ እዩ። እቶም ክፍሊ ኢሚግሬሽንን ዜግነትን ዝሓቶ ቅጥዕታት ዘማልኡ ዜጋታት ይኹኑ ወጻእተኛታት ንጉዕዞኦም ካብ ዘሰናኽል ዕንቅፋት ወይ መሰናኽል ሓራ እዮም። ካብኦም ዝሕተት ግቡኣት ዘማልኡ ብምዃኑ ድማ ብርእሰ ተኣማንነት እዮም ዝጓዓዙ። ምኽንያቱ ጉዕዞኦም ሕጋዊ ስለ ዝኾነ። ሕግታት ክፍሊ ኢሚግሬሽንን ዜግነትን ብምጥሓስ ካብ ኤርትራ ናብ ካልእ ሃገር ክትጓዓዝ ይኹን ካብ ካልእ ሃገር ናብ ኤርትራ ክትኣቱ ምፍታን ግን ዘይሕጋዊ ስለ ዝኾነ ብገበን ዘሕትትን ዘቕጽዕን እዩ። መቕጻዕቲ ድማ ኣብ ማሕበራዊ ህይወት ጽልዋኡ ኣሉታዊ እዩ። ሓደ ካብቶም ካብ ሃገር ብዘይሕጋዊ ኣገባብ ንምውጻእ ዝፍጸም ገበን ምትምያን ሰነዳት እዩ። ምኽንያቱ እቶም ገያሻይ ከማልኡ ዝግብኦም ሰነዳት ካብ ሃገር ከውጽእዎ ዘይክእሉ እንተ ደኣ ኮይኖም ንክፍሊ ኢሚግሬሽንን ዜግነትን ንምድንጋር ክስንዑ ስለ ዘለዎም። ነዚ ዘይሕጋውን ገበናውን ተግባራት ምፍጻም ዘስዕቦ ተሓታትነት ቀሊል ኣይኮነን። ምኽንያቱ ምትምያን ሰነዳት ማለት ኣብ መንነት ሰባት ምድንጋራት ምፍጣር ስለ ዝኾነ። ነዚ ዘይሓላፍነታዊ ተግባር ንምፍጻም እምበኣር ዘይሕጋውያን ገያሾ፣ ደለልቲ፣ ሰነዳት ዝትምዩ ሰራሕተኛታት መንግስቲ ወዘተ ኣብቲ ናይ ገበን ዓውዲ ተራኺቦም ምህርቶም ክሓፍሱ ዝረኣዩ። ሰነዳት ፖሊስ ከም ዘነጽሮ ቀላስን ኣላይን ወሰን ናይ ከምዚኦም ዝኣመሰሉ ገበናት ገንዘብ እዩ። ረሳሕ ገንዘብ። ዘይረሃጽሉ ገንዘብ ክረኽቡ ክብሉ ድማ እዮም ኩሎም ኣብቲ ዘይሕጋውን ገበናውን ተግባር ዝጓየዩ። ሓደ ኣብነት ናይዚ ኣነዋሪ ዝኾነ ተግባራት ኣባል ቤት መዝገብን ዳታ ኮምፒውተርን ምምሕዳር ንኡስ ዞባ ሰምበል ዝኾኑ ዳንኤል መሓርን ኢየሩሳሌም ተስፋዝግን ብቐንዱ ዝተዋስእሉ ገበናት ምትምያን ሰነዳት እዩ። ከምቲ ብ19 ለካቲት 2023 ኣብ ዜና ፖሊስ ዝተገልጸ፣ ፈጸምቲ ናይቲ ገበን ምትምያን እዞም ዝተጠቕሱ ሰባት ደኣ ይኹን እምበር፣ ውላድ ንዘይብላ ብስራት ገብረኣብ ዝተባህለ ጥርጥርቲ፣ ውላድ ከም ዘለዋ ኣምሲሎም ናይ ሓሶት ሰነድ ከዳልዉላ፣ ንዮሴፍ መረስ ንዝተባህለ ጥርጡር እውን ናይ ወዱ ዕድመ ሰኒዖም ከዳልዉሉ ናይ ድለላ ተራ ዝተጻወቱ ግርማይ ድራርን ኣስፍሃ ሃይለን ዝተባህሉ ጥርጡራት እዮም። ኩሎም እዞም ዝተጠቕሱ ጥርጡራት እንታይ ኣራኺቦም እንተ ደኣ ኢልና፣ ኣቐዲሙ ከም ዝተጠቕሰ ረብሓ እዩ። ረብሓ ክሳብ ክንደይ ኣዒንቲ ኣዕዊሩ ሕጋዊ ኣሰራርሓ ከመሽምሽ ከም ዝኽእል ከኣ ካብዚ ዝተገልጸ ኣብነት ምርዳእ ዝከኣል እዩ። ካልእ ብጥሕሰት ሕግታት ክፍሊ ኢሚግሬሽንን ዜግነትን ብገበን ዘሕትት ተግባር ወግዓዊ ካብ ዝኾነ መፈተሺ ነቑጣታት እቲ ክፍሊ ወጻኢ ዶብ ሃገር ክትጥሕስ ምፍታን እዩ። እዚ ገበን እዚ ዓለም ለኻዊ ተርእዮ ኮይኑ ኣብ ዝተፈላለዩ ሃገራት ዝርከቡ ገበነኛታት ሰንሰለት ርክብ ፈጢሮም ኣሽሓት ዶላራት ዝግሕጥሉ ገበናዊ ተግባር እዩ ክበሃል ይከኣል። ሓደገኝነት ናይዚ ዘይሕጋዊ ጉዕዞ ኣዝዩ ከቢድ እዩ። ለይቲ ብቁርን ኣሳሒታን፣ መዓልቲ ድማ ብጸሓይን ቀትርን ህረሩማን ጎላጉልን ሽንጥሮታትን ሰንጢቖም ዶብ ሃገሮም ክጥሕሱ፣ ብኮርቦዲሰሎ ህይወቶም ዝስእኑን ብኣራዊት ዝብልዑን ወዘተ ውሑዳት ኣይኮኑን። መዓዝ እዩ ጥራይ ካብ ሃገራት ምብራቕን ምዕራብን ኣፍሪቃ ናብ ኤውሮጳ ክኣትዉ ኣብ ምድረ በዳታት ዝጠፍኡን ኣብ ማእከላይ ባሕሪ ዝጥሕሉን ኣፍሪቃውያን ውሑዳት ኣይኮኑን። ኣብ ካልኦት ክፍለ ዓለማት እውን ከምዚ ዝኣመሰለ ፍጻመታት ልሙድ ተርእዮ ምዃኑ ብዝተፈላለያ መራኸቢ ብዙሃን ክጋዋሕ ዝስማዕ እዩ። ኣዋደድትን ኣሳለጥትን ናይዚ ገበናዊ ተግባር ዓስቢ ዘይሕጋዊ ስርሖም ብዙሕ ገንዘብ ክረኽቡ ይኽእሉ እዮም። ገዛ፣ መኪናን ካልእ ንብረት እውን ከጥርዩ ይኽእሉ እዮም። እቲ ገንዘብ ግን ጽሩይ ስለ ዘይኮነ ንሓንቲ ለይቲ እውን ልዋም ዝመልኦ ድቃስ ክድቅሱ ዘይሕሰብ እዩ። ምኽንያቱ ብገበናዊ ተግባራቶም ተቐይዶም ኣብ ፍርዲ ከይቀረቡ ብፍርሒ ወትሩ ምስ ተሸቑረሩ እዮም። ዝሓዙ ሒዞም ሃገሮም ረጊጾም ክሳብ ዘይሃደሙ ከኣ ናይ መወዳእታ ዕጭኦም ምቕያድ እዩ። ስዒቡ ዝመጽእ ከኣ ንዋጋ ገበናዊ ተግባራቶም ዝምጠን ፍርዲ። ብዘይረሃጹሉ ገንዘብ ጸፋዕፋዕ ይብሉ ከም ዘይነበሩ ድማ ኣብ መወዳእታ መንጠሊና ሕፍረት ተጎልቢቦም ይተርፉ። ሕብረተሰብ ኣብ ትሕቲ ጽላል ሕጊ ጥራይ ክነብር ዝድለየሉ ቀንዲ ምኽንያት ብሕጊ ዘይቅየዱ ሰባት ከም ድላዮም ንኸይዕንድሩን ከም ሳዕቤን ድማ ፋሉላዊ ስርዓት ንኸይነግስ እዩ። ሕጊ ርእሲ ኩሉ እዩ። ንሕጊ ረጊጹ ክነብር ዝደሊ ናይ ግዜ ሕቶ እንተዘይኮይኑ ብሕጊ ምሕታቱ ዘይተርፎ እዩ። ስለዚ ሕጊ ነኽብር፣ ንሕጊ ንገዛእ። ካብ ምክልኻል ገበን ከይወጻና፣ ካብ ጁባን ሳንጣን ገንዘብን ሞባይልን ትስረቕ ንዝነበረት ጥርጥርትን ሓላፊ መርመራ ገበን ካልኣይ መደበር ፖሊስ ዞባ ማእከልን ዝተኻየደ ቃለ መሕተት ስዒቡ ዝቐርብ መደብና እዩ ክኸውን። ናብ ኣዳላዊን ኣቕራቢኡን ኤርምያስ ኣስፍሃ ከብለኩም። ኣብ ጁባን ሳንጣን ገንዘብን ሞባይልን ትሰርቕ ምስ ዝነበረት ጥርጥርትን ሓላፊ መርመራ ገበን ካልኣይ መደበር ፖሊስ ዞባ ማእከልን ዝተኻየደ ቃለ መሕትት። ኬርያ በሽር ስዒድ ትበሃል። ንምድንጋርን ስርቅን ክጥዕማ ግና ዝያዳ በታ መርየም እትብል ስማ እያ ትጽዋዕ። ገበናዊ ተግባራታ ንምፍጻም ከኣ ኣብ ዝተፈላለዩ ከተማታት ኤርትራ ትንቀሳቐስ። ብግዳማዊ ትርኢታ ኣብ ንግዳዊ ንጥፈታት ዝተዋፈረት ውርዝይቲ ሰበይቲ ደኣ እምበር ትሰርቕ ኢልካ ክትጥርጥራ ኣይትኽእልን። ስለ ዝኾነ ሸቃጢት ተመሲላ ካብ ብዙሓት ሰባት ብፍላይ ከኣ ካብ ቦርሳ ደቂ ኣንስትዮ ገንዘብን ሞባይልን ክትሰርቕ ጸኒሓ። ንእትጥቀመሉ ዝነበረት ሜላን ትንቀሳቐሰሉ ቦታታትን ዝያዳ መብርሂ ንኽህበና ንሓላፊ መርመራ ገበን ካልኣይ መደበር ፖሊስ ዞባ ማእከል ዘወልዳይ ንጉሰ ተወኪስናዮ ዝሃበና መልሲ ንከታተል። ኣብ ገዛኣ ዝተዓዘብናዮ ክንሕዝ ኣብ ዝኸድናሉ ኩሉ ንብረት ስርቂ ጥራሕ መሊኡ ጸኒሑ ገዛኣ። ሞባይላት ከምኡ ኣብ ገዛኣ ዝጸንሐ ልዕሊ ትሽዓተ ጸኒሕና፣ ከምኡ እውን ብድሕሪኡ ብዝተኻየደ መርመራ እውን ዝቐጸለ 12 ሞባይላት ኣብ ገዛኣ ደቢቓቶ ዝጸንሐትን ከምኡ እውን ምስ ዝተፈላለዩ ሰባት ሸይጣቶ ዝጸንሐትን ሒዝና። ቦርሳ ናይ ደቂ ኣንስትዮ ብፍላይ እቲ ዓበ ነገር ቦርሳ ደቂ ኣንስትዮስ 18 ሓባ ጸኒሕና። ነዚ 18 ሓባ ቅድሚኡ ልዕሊ 60 ሸይጣ ኣላ እዛ ሰብ እዚኣ። እቲ 18 ግን ተታሒዙ ኣሎ ኤግዚቢት ካብ ዝተፈላለየ ቦታ እያ ትሰርቕ። እሳ ትሰርቀሉ ቦታታት ብሕጂ እውን እቲ ህዝቢ እውን ነዚ ፈሊጡ ክመጽእ ውርዝይቲ ተመሲላ ተጸጊዓ ጽጉማት ትብሎም ሰባት ከም ሓላይት ትጽግዓካ። ኣበይ ትወርድ ተረጋግጽ፣ ንስኻ ናበይ ኢኻ ትኸይድ ትብለካ። ኣበይ ከም ትወርድ ምስ ኣረጋገጸት ኣብታ ትጥዕማ ግዜ ህም ኢላ ከኣ እታ ዝሰርቀካ ሰሪቓ ቅድሚኻ ትወርድ ኣብ ኣውቶቡስ ከይተረፈ እያ ትሰርቕ። ትሰርቀሉ ቦታታት ባረንቱ፣ መጎሎ፣ ኣቑርደት፣ ዓደርደ፣ ሓጋዝ፣ ከረን፣ ኣስመራ። እቲ ዝበዝሕ ከረን ኣስመራ እያ። ንሳ ዘይበጽሓቶ ከባቢታት የለን። መዓልቲ ዕዳጋ ትመርጽ። ንባዕላ ካብዚ ዝጠቐስኩ ዓድታት ክትንቀሳቐስ ድሕር ኮይና ኮሚደረ ካብ ከረን ገዚኣ ትኸይድ። ሓንቲ ካሳ ክልተ ካሳ ካሴታ ሒዛ ተኸይዳ ብሸሞንተ ተገዚኣተን ብሸሞንተ ከይዳ ትሸጠን። ወላ ሓንቲ ጥራሕ እንተተታሕዘት ኣብቲ መስርሕ ስርቂ ኣንታ ሸቃጢት እንድየ ከምዚ ንኽትብል ጥራሕ ትጥቀመሉ ትኸይድ። ብዝተፈላለየ ኢዳ ዝጸንሐ 7079 ናቕፋ ኤግዚቢት ተታሒዙ ኣሎ። ብናቕፋ እዚ 1600 ፓውንድ ካብ ሓደ ሱዳናዊ ሰሪቐዮ ትብሎ ኣብ ኣቑርደት፣ ከምኡ እውን 10 ሪያል ስዑዲ ካብኡ ናይ ኣቑርደት እዚ ኤግዚቢት ተታሒዙ። ሞባይላት ከይተረፈ ልዕሊ 44 ሞባይል ሰሪቓ። ካብዚ 44 ሞባይላት እቲ 12 ተታሒዙ ኣሎ። ገለ ዝተፈላለዩ ሰባት ዝሸጠቶ ከዓ ገና ኣብ መስርሕ ኣሎ ማለት እዩ። ኣብ ምንታይ መዓላ ከተውዕሎ እቲ ዝሰረቐቶ ሞባይላት፣ ሲም ካርድ ደርብያ ትሸጦ ድያ? ብዛዕባኡ ዝርዝር ሓበሬታ። ሕጂ እቲ ሞባይላት ኣሰራርቓ ብልሓት ትጥቀመሉ እሳ ኣብ ገሊኡ ከም ገዛኢት ኮይና እያ ትመጽእ። ነፍሲ ወከፍ መዓልቲ ዕዳጋ፣ ኣብዚ ዓርቢ ጥራሕ፣ ዓርቢ ትኸይድ ዕዳጋ ጥራሕ ትተርፋ እምበር ነፍሲ ወከፍ ካብ ሶኒ ክሳዕ ሓሙስ ዘለዋ ዕዳጋ ሰንበት ከይተረፈ ኮይታ ኣብ ዕዳጋ ትብልና ዕዳጋ እያ ትኸይድ። ሕጂ ከም ገዛኢት ተመሲላ ትሓተካ፣ እዚኣ እባ ከእቱናካ። ሕጂ ኣብ መንጎ ሰብ ከም ዝሕወሱኻ ትገብር፣ ሰብ ኣብ መንጎ ከም ዝኣትዋ ትገብር እሞ፣ ሕጂ እሳ ጠጠው መጠው ትብል፣ ነቲ ክሰምዕ ምስ ከድካ፣ ነታ ቦርሳኻ ገንዘብ ተቐምጠላ፣ እተን ሕሳብ ትቕበለላ፣ ንዓኣ ቦግ ኣቢላትካ እያ ትስወር ካብ ከባቢኻ። ኣውቶቡስ ትስቀል ድሕር ኮይና፣ ካብ መሰረቱ ክትንቀሳቐስ ከላ ሰብ ትመርጽ። እንታይ ክትሕግዛ ትኽእል፣ ክህልዋ ክእል ድዩ፣ ገንዘብ ክትሕዝ ትኽእል ድያ እዛ ሰብ እዚኣ፣ ካብ መን እንታይ ትረክብ ትፈልጥ እያ። እዚ ኩሉ ረጋጊጻ እያ ትጽግዓካ። ኣብ መጠረሽታ ሽዑ፣ ኩሉ ክነ ውሽጥኻ ከኣ ኮፍ ምሳላ ምሳኻስ ኮፍ ስለ ትብል፣ ከም ተሓጋጋዚት ቆልዓ ተሊኳ ወይ ሳንጣ ትድገፍ ተሊኳ ትድግፈካ። ኣበይ ኣላ እታ ቦርሳኻ ክትፍል ከለኻ እታ ሓሳብ ትከታተለካ፣ ንዓ ከኣ ቦግ ኣቢላ እታ ናይ ገንዘብ ትወርደላ ትወርድ ማለት እዩ። ተኸሲሳ፣ ከረን ተኸሲሳ፣ ዝተፈላለየ ቦታታት ተኸሲሳ። ካብ ስርቂ ጁባን ምክልኻል እንታይ ክገብር ኣለዎ? ሰብ እንታይ ክገብር ክእል ኣለዎ ንዝብል ጥንቃቐ ሰብ ክኸውን የብሉን። ቦርሳኻ ብፍላይ ሕጂ ኣብ ኣውቶቡስ ልዕሊ 10,000 ካልእ ሒዝካ ስቀሉ። ኣውቶቡስ ከም ታክሲ ገይሮም ክኸዱ ክኽእሉ ኣለዎም፣ ክጥንቀቑ ክኽእሉ ኣለዎም፣ ክዕቀቡ ክኽእሉ ኣለዎም፣ ክሕዝዎ እውን ኣለዎም። ተጠንቂቖም ኣውቶቡስ ክስቀሉ ድሕር ኮይኖም ሲ ክጥንቀቑ ክኽእሉ ኣለዎም። ቦርሳታት ደቂ ኣንስትዮ ኣብ ድሕሪት ገብርኦ ነቲ ጀበአን ሞባይለን ንርእሱ። ሕጂ ኩሉ ግዜ ንብረትካ፣ ኣብ ውሑስ ጥንቁቕ ክትከውን ክትክእል ኣለካ። ምስ ህዝቢ ኣብ ትሕወሰሉ፣ ኣብ ትቐርበሉ ጥንቁቕ ክትከውን ኣለካ። ኩሉ ግዜ ኢና ክንምዕድ ንኽእል። ክንከትኦ ድሕር ኮይንና ኩሉ ግዜ ኩላህና ህዝብን ፖሊስን ዓቲድና፣ ንገበነኛ ሳብ ሕጊ ትጥቀቕ ትዕበ ዕሽሽ ከይበልና ናብ ሕጊ ከነቕርብ፣ ከም ዝግባኣና ፈሊጥና ተሰራሕና ዝሓሸ እዩ። እቲ ገበነኛ እቲ ህዝቢ ከዓ እፎይታ ረክብ ማለት እዩ። ኬርያ ጓል 49 ዓመት እያ። ከምቲ መርማሪ ዝጠቐሶ ድማ ንስርቂ ከም መዓልታዊ ስራሓ ተተሓሒዛቶ ጸኒሓ። ኣስመራ ጸኒሓ ኸረን፣ ባሮንቱ፣ ብድሕሪኡ ኣቑርደት፣ ከምኡ እናበለት ናብ ዝተፈላለዩ ከተማታት ትንቀሳቐስ። ንእትፍጽሞ ዝነበረት ገበናት ካብ ልሳና ንስማዓዮ። ሕጂ ከምዚ ዕዳጋታት ገለ ኸይድ ከለኹ እየ ዘልዕል። ከምዚ ክሽቅጣ ከለዋ ገለ ከምኡ ገለ ኣልዕል ኣቢለ ወስደለን፣ ካብ ሳንጠአን ቦርሳ ወስደለን፣ ገንዘብ ወስደለን፣ ሳንጡ እየ ወስደን እየ። ነታ ሳንጣ ኢደይ እየ ዝወስደላ እምበር ነታ ሳንጣ ኣልዒለ እየ ወስደን እየ። ነታ ገንዘብ ዘለታ ጥራይ ልዒለ ዝኸይድ እምበር ሞባይል ከዓ ከምኡ ኣብ ቦርሳ ምጸንሓኒ ልዒለ ወስዶ እምበር ሳንጣ ኣልዒለ ኣቢለ ብኸምኣላ ሒዘያ ኣይከይድን እየ። እዚኣ ብቆልዓ ከለኹ ጀሚረ ብኣ ከዓ ልምዲ ኮይናትኒ ማለት እዩ። ብኣ ቀጺለ እየ። ኣብቲ ቦርሳ ገንዘብ ጸንሓኒ ይወስድ፣ ሞባይላት ጸንሓኒ ይወስድ፣ ከምዚ ተሴራ እንተጸኒሕኒ ምስኡ ይወስዶ። ነቲ ተሴራ ሕጂ ዘይጥቀመሉ ከለኹ ከዓ ይድርብዮ። ኣበይ ንመን ትብዮ ነርክ እቲ ሞባይላት? እንታይ ትገብርዮ እቲ ገንዘብ? ኣብ ሞባይላት ነተን ቁሩብ ሰብ ሸይጠ እምበር ሞባይል ብዙሕ ከማን ኣይወሰድኩ። ቸካ ዘን ሕጂ ዝበልኩን ቃል ዘውጻእኽዎን ማለት እየ እምበር ካልእ ዝወሰድኩ ሞባይላት የብለይን። 44 ዝኾና ሞባይላት በጺሕክ ኣለኺ። ኣበይ ኣእቲኽየን? 13 ምስ ፊልመን ኣለዋ። እተን ኣርባዕተ ሓባ ኸኣ ሓቢረዮም እየ። ገዛ ከማን ኣርእየዮም። ኣርባዕተ ሓባ ዝሃብኳ ንሰብ ከኣ ሰለስተ ቻች ሓንቲ ኖክዮ ማለት እዩ። እተን ተተሓዛ ከኣኒ ሽዱሽተ ኖክዮ፣ ክልተ ቻች፣ እዚአን ከኣ ሸሞንተ ሓባ ማለት እዩ። ክሕዘለይ ኢለ ኣይኮንኩን ሂበ። ምሳይ እንዳተቐመጠ ከለኻ ይወስዶ ይሸጦ ነይሩ ንሱ። በርሳ ዝወስደሉ ሕጂ በዚ ባርከታት ክኸይድ ከለኹ ከምኡታት ክረክብ ከለኹ በርሳታት ይወስድ የልዕል። ከምኡ ሕጂ ክጸንሓኒ ከለ ሓደ ሸክ ክጸንሓኒ ክልተ ሸክ ክጸንሓኒ ክእል ከምኡታት ነገርኩ ይወስድ ነይረ። እዚ መወዳእታ እንታይ ትብሉ? እዚ ኣብ ቀይዲ ኣለኺ? በርፌ ሕጅስ ንዓይ መለበሚ ኮይኑኒ ኣሎ። ሕጂ ተቐጺዐ ገለ ስለ ዝኾንኩ ሕጂ ካብዚ ሕጂ ዘለኽዎ ኣብዚ ከምዚ ዝመሰለ ብቸካ ምስ ሰብ እዚ ፎ ኢለ እዚ ምሉእ ዕድመ ዝሰረቅኮ ፎ ኢለ ነፍሰይ ሓንሲሰ ነፍሰይ ነጸረ ክኸይድ እየ ዝደሊ። ስርቂ ካብ ጁባ ኣብ መጸበይን መዋፈርን ኣውቶቡሳት ከምኡውን ካልኦት ጸቕጥቅጥ ዝበዝሖም ቦታታትን ከም ዝፍጸም ተገንዚብና ክንጥንቀቕ ይግባእ። ኣብ ኣተሓሕዛ ገንዘብ ጥንቃቐ ዘይምግባር፣ ከባቢኻ ዘይምስትውዓልን ትኩርነት ምጉዳልን ገለ ካብቶም ንስርቂ ካብ ጁባ ዘቃልዑ ጠንቅታት ምዃኖም ኩሉ ክፈልጥን ክጥንቀቕን እናዘኻኸርና መደብና ንዛዝም። ሰላም። ክቡራትን ክቡራንን ሰማዕቲ ድምፂ ፖሊስ ኤርትራ፣ ንሎሚ ዝበልናዮ መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፕቴን ብርሃነ ዘካርያስ፣ ኤርምያስ ኣስፍሃ፣ ተስፊት ገብረ ሚካኤል፣ ሽሻይ ተመልሶ፣ ዓወት ጠዓመ፣ ብወገን ምውሃድን ቴክኒክን ሙሴ ኪዳንን ኣቤል ኣብርሃምን ብምዃን ኢና። ክሳብ ዝመጽእ ሰሙን ብኻልእ መደባት ንራኸብ። ሰላም ቅነ።